በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሐድነቱ ቃልአይ በሰለስተነቱ ራባይ ዘይብሉ ለወለ ባህሪ ቅዱስ እግዚአብሔር አምላክና ኃጢአትና እንደካምናን ከተጸባጸበ ክሳብዛ ሰዓት እዚያዘጥናና ክብርን አምልኾን ስግደትን ነውልበይን ይኹን እታ በሁለንተና ድንግል ዝቆነታ አደ አምላክና ቅድስተ ቅዱሳን ቅድስተ ድንግል ማርያም ወላዲተ አምላካ ምስጋና ይግባ ይሞ ክብርን ምስጋና ና ይኹን። ሰላም ስድራ ቤት ክርስቶስ እንባርከስ ሎማንቲ ከመና አምላክና ቅዱስ እግዚአብሔር ፍቃድ ብዛዕባ ሱባኤ ክነማሪና ምክንያቱም እዚ ዘለናይ ግዜ ጾመ ፍልሰታ ብኻኑ ብዙሓት ሰባት ማዓጾም ዓጺኦም ናብ ገዳም በመኻድ ሱባኤ በመታው ዝተሓበኦ ምስጢር እግዚአብሔር አምላክ ገልጸሎም ናብ እግዚአብሔር አምላክ ዝቀርብሉ ግዚያትዩ። ስለዚ ንሕና ድማ ንዓኹም ይጠቅመኩም እዩ ብምባል ብዛዕባ ሱባኤ ሕፅር ዝበለት ሒዝናልኩም ቀሪብና ኣለና። እግዚአብሔር አምላክ ንነቢያትን ንቅዱሳን ኣቦታትን ምስጢሩን ጥበቡን ዝገለጸሎም ንዓይን ንዓኹም ድማ እግዚአብሔር አምላክ ምስጢሩን ጥበቡን ይግለጸልና። ሱባኤ እንታይ ማለት እዩ ብምባል ትምህርትና ክንጀምር ኢና። ሱባኤ በሰባ ሰዋዊ ትርጉም ሰብአ ሸውዓተ ገበረ ካብ ዝብል ግሲ ዝወፀዩ በመንፈሳዊ ትርጉም ድማ ሓደ ሰብ ካብዚ መዓልቲ ክሳብ ክንዲዚ መዓልቲ እዚ ብጸሎት ምስ ፈጣሪ ከዛረበየ ኢሉ ዝውጥኖ መንፈሳዊ ውጥን እዩ። ቁጥር ሸውዓተ ኣብ እስራኤላውያን ብቓልን ብግብርን እትግለጽ ፍጽምቲ ቁጥር እያ። ንኣብነት ፈጣሪ ኣምላኽና እግዚኣብሔር ኣብ ሸውዓይ መዓልቲ ስነ ፍጥረታት ካብ ምፍጣር ምዕራፉ ንጸሎት ዝተጉም መናን ከዓ ኣብ መዓልቲ ሸውዓተ ግዜ ንምስጋኑም ፍጹምነት ቁጥር ሸውዓተ የርእየና። ብተወሳኺ እውን ሓደ ሰብ ንሸውዓተ መዓልቲ ምስ ዝጸውም ሓደ ሱባኤ ጸይሙ ይበሃል። ን14 መዓልቲ ምስ ዝጸውም ድማ ክልተ ሱባኤ ጸይሙ ይበሃል። ሱባኤ መዓስ ተጀሚሩ ንዝብል ሕቶ ድማ ሱባኤ ድሕር ውድቀት በተቀዳማይ ሰብ ማለት አዳም ይተጀሚሩ ቅዱሳን መላእክቲ ንአዳም ምጽላይ ጸሎት ምግባር ከም ዝመሃርዎ ሊቃውንትን ቅዱሳት መጽሐፍትን ይነግሩና። አዳም በደሉ አሚኑ አውሽ ጥባሪ ሱባኤ በመእታው በመጽላይን በመልማንን እግዚአብሔር አምላክና ቃል አትልዩ እትቃል ድማ ድሕሪ ሓሙሽተ መዓልትን ፈራቃን ካብ ጓልጓልካ ተወሊደ ከድሕነ ከይዝብል ቅዱስ እግዚአብሔር አምላክና በዘይሕሶ ቃሉ ቃል ኪዳን አትልዩ ነዚ ኣብ መጽሐፈ ቀለምንጦስ ምዕራፍ 3 ካብ ፍቕዲ 13 ክረኽቦ ንኸሊና ማለት እዩ። ንምንታይ ሱባኤ ንኣቱ ሓደ ሰብ ንምንታይ ሱባኤ ንኣቱ ንዝብል ድማ ወዲ ሰብ በቲ ሓጢኣት ዝሰማማዕ ስጋዊ ሰብነቱ ኩሉ ግዜ ፈጣሪኡ ይብድል እዩ። በዚ ዝፈፀሙ በደል ከዓ ሕልኑ ይወቕሶ ይጣዓስ ድማ ኣቐዲሙ ደፊሩ ብሰርሑ ሓጢኣት ድሒሩ ይፈርሕ። እዚ ከዓ ኣብ ሕልና ዝኾነ ይኹን ሰብኣዊ ፍጡር ዝፈራረቕ ክስተት እዩ። ኣብዚ ግዜ እዚ ይቕሬታ ፈጣሪ ንምርካብ ይሓስብ ይትክዝ። ሐዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 7 ካብ ፍቕዲ 22 ስጋብ 24 ናብ ፀሓፉ መልእክቱ ብናይ ውሽጢ ሰብ በቲ ሕጊ እግዚኣብሔር ባህ ይብለኒ እዩ ግና ኸኢሉ ኣብ ኣካላተይ ምስ ሕጊ መንፈሳዊ ዝዋጋእ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉን ዝማርኸኒ ካልእ ሕጊ እርኢ ኣለኹ ይዋ ኣነ ምግዱር ሰብ ካብዚ ናይ ሞት ስጋስ መን ኮን እዩ ዘድሕነኒ ይብል። ሰብ ብድፍረቱ ትእዛዝ ተሓያል ዝኾነ እግዚኣብሔር ጥሒሱ ትካዚ ዓለም ምስ ጨነቆ ሰከም ዘቃልለሉ ዘርሕቐሉ መንፈሳዊ ጥበብ ካብ ፈጣሪኡ ተባሂዎ እዩ። በዚ ከዓ ብውሕድ ድኻመ ስጋ ብዙሕ ጸጋ እግዚኣብሔር ዝረኽበሉ ስርዓት ሱባኤ እዩ። ካብ ቅድም ጀሚሩ ክሳብ ሕጂ ሓደ ሰብ ብሓሳብ ዓለም መንፈሱ ምዝርበሽ ጸጥታ ስግውን መንፈሱን ንምሕላው ይጸውምን ይጽልን ይሰግድን ኣብዚ ግዜ እዚ ተመክሮ ስባኤ ይኣቱ ማለት እዩ። እቲ ኻልእ ምኽንያት ሰብ ንምንታይ ሱባኤ ይኣቱ ንዝብል ሓደ ሰብ ሱባኤ ካብ ዝኣተሎም መሰረታዊ ጉዳያት ሓደ ንእግዚኣብሔር ንምምህፃን ንእግዚኣብሔር ንምልማን እዩ። ዝኾነ ሰብ ሱባኤ ክኣቱ ከሎ ንፈጣሪኡ ዘቕርቦ ተማሃፅኖ ክህሉ ኣለዎ። ዝልምኖ ዘይብሉ ሱባኤ እንተኣተወ ግን ዝረኽቦ መልሲ የብሉን።
ሓደ ክርስቲያን ብዛዕባ ውልቃዊ ይሁን መንፈሳዊ ህይወቱ ወይ ከዓ ብዛዕባ ጉዳይ ሀገሩ ወይ እውን ብዛዕባ ካልኦት ሰባት ሱባኤ ከኣቱ ይኽእል እዩ። ነቲ ዝሓተቶ ሕቶ ከዓ እግዚኣብሔር ቀልጢፉ ክምልሰሉ ቀልጢፉ ዘይክምልሰሉ ይኽእል እዩ። ምክንያቱም ቅዱስ እግዚኣብሔር ኣምላኽና ዝሰርሓሉ ዝምልሰሉ ናቱ ግዜ ኣለዎ። ንኣብነት ሓደ ብምክንያት ውድቀት መንፈሳዊ ሓዊ ሱባኤ ዝኣተወ ኣገልጋሊ ገዳም ኣብ ውሽጢ ሓደ ሰሙን ብኸመይ መልሲ ከም ዝረኸበ ንርአ። ሓዊ ንተልኾ ናብ ከተማ ኣብ ዝወፀሉ ግዜ ናይ ውድቀት ፀገም ኣጋጠሞ። ንፅባሒቱ ምስ ተራኸቡ ከዓ ኣንተ ሓወይ ኣነስ ወዲቐየ እሞ ኣብዚ ደኣ ንዓለም መሲለ እነብር እምበር ንገዳም ኣይምለስኒ በሎ። እቲ ካልኣዩ ድማ ምውዳቕ ደኣ ኣነ ውን ወዲቐየ፣ ግን ናብ ገዳምና ተመሊስና ንመምህር ንስሓና ነጊርና ቀኖናና ወሲድና ናብ ናብራ ቀደምና ንመለስ እምበር ኢሉ ኣፀናኒዑ ሒዝዎ ኸደ። ናብ ገዳም ተመሊሶም ንኣባ ንስሕቦም ረኺቦም ቀኖና ወሲዶም ኣብ ሰሙኖም ከዓ እቲ ብዝሞ ዝወደቐ ስረይ ለከ በእንተ ዘይገብረ እሃከ ምእንቲ ሓጢኣት ዘይገበረ ሓውኻ ምሄረካ ኣለኹ ዝብል ድምፂ እግዚኣብሔር ሰምዐ። ምንጪ ዜና ኣበው። እቲ ኸልኣይ ንምንታይ ሱባኤ ንኣቱ ንዝብል ሕቶ በረኸት ቅዱሳን ንምክፋል እዩ። በረኸት ቅዱሳን ንምክፋል እዩ። ቅዱሳን ኣቦታትን ቅዱሳን ኣዴታትን ዝተጋድልዎ ተጋድሎ ብምዝካር ቃል ኪዳን ኣብ ዝተኣትወሎም ገዳማት ኣድባራት ዝእቶ ሱባኤ ተኻፈልቲ በረኸት ቅዱሳን ክንከውን ይኽእለና ማለት እዩ። ንኣታቶም ኣብ ቤተይን ኣብ ውሽጢ ደንበይን ንስፍራ ካብ ኣወዳትን ካብ ኣዋልድን ዝበለፀ ስም ክህቦም እየ ኢሉ ኣብ ትንቢተ ኢሳያስ ምዕራፍ 56 ፍቕዲ 6 ብምባል እግዚኣብሔር ቃል ኪዳን ስለ ዝኣተወሎም ሱባኤ ብምእታው ካብ በረኸቶም ክንካፈል ፅቡቕ እዩ ማለት እዩ። ኣብ ጾመ ነቢያት በረኸት ነቢያት ንምክፋል፣ ኣብ ጾመ ሃዋርያት በረከት ሃዋርያት ንምክፋል፣ ኣብ ጾመ ፍልሰታ በረከት ኣዴና ቅድስት ድንግል ማርያም ንምክፋል ሱባኤ ምእታው ዝነበረን ዘሎን ዝነብርን ስርዓት ዛ ቅድስት ቤተክርስቲያን እዩ። ኣብ ካልኣይ መፅሓፈ ነገስት ምዕራፍ 2 ካብ ፍቕሪ 9 ተፃሒፉ ከም ዘሎ ነቢ ኤልሳ ንመምህሩ ኤልያስ ብምግልጋሉ ከዓበት በረኸት ኤልያስ ሓዲርዎ እዩ። ነዚ ስርዓት ኣብነት ብምኽታል ከዓ ብዙሓን ምእመናን መናንያን ዓፅመ ቅዱሳን ኣብ ዝዓረፈሉ ገዳም ብጾምን ብጸሎትን ብጉልበትን ብምግልጋል በረኸት ቅዱሳን ይካፈሉ እዮም ማለት እዩ። ከም ሳልሳይ ደረጃ ሰባት ንምንታይ ሱባኤ ይኣትዉ ንዝብል ድማ ዝተሰወረና ሚስጥር ንኽገለጸልና እግዚኣብሔር ዝተሰወረ ሚስጥር ንኽገልጸልና ሱባኤ ንኣቱ። ኣብ ዘመነ ብሉይ እግዚኣብሔር ኣምላክ ንሓደ ነገስታት ራእይ የርእዮም እሞ ሚስጥሩ ግን ይስውሮም ነበረ። ንኣብነት ፈርዖን ንጉስ ግብፂ ክንገልጽ ንኽእል ኢና። ናብከደነጾር፣ ብልጣሶር፣ ነገስታት ባቢሎን ክጥቀሱ ይኽእሉ እዮም። እዞም ነገስታት እዚኣቶም ኮነ ኣብ ዓለም ብዛዕባ ዝፍፀም ነገራት ራእይ እኳ እንተረኣዩ ብልክዕ ተረዲኦም ከምዚ ክኸውን እዩ ንምባል ብቕዓት ኣይነበሮምን። ስለዚ ኣብ ዘመኖም ንዝነበሩ ነቢያት ሱባኤ ኣትዮም ትርጉም ሕልሞም ክነግርዎ ይምህፀንዎም ነበሩ። እቶም ነቢያት ድማ ሱባኤ ኣትዮም እቶም ነገስታት ዝረአይዎ ሚስጥር ገሊፆም ይነግርዎም ነበሩ። ኣብ ትንቢተ ዳንኤል ምዕራፍ 5 ካብ ፍቕዲ 28 ዘፍጥረት ምዕራፍ 41 ካብ ፍቕዲ 14 ክሳብ 36 ትንቢተ ዳንኤል ምዕራፍ 4 ካብ ፍቕዲ 9 ክነንብብ ንኽእል ኢና። ቅዱሳን ነቢያት ካብ ኣዳም ጀሚሮም በዓል ሄኖክ፣ ዳዊት፣ ዳንኤል ካልኦት ኩሎም ኣካይዶም ምስ እግዚኣብሔር ኣምላክ ብምግባሮም ሱባኤ ኣትዮም ብትምህርቲ ብምንባር ብዛዕባ እቲ ዘደንቕ ልደትን ዳግም ምጻት ክርስቶስ ክንበዩ ክኢሎም እዮም። ኣብ ዘመን ሓድሽ እንተርኢና እውን ንቅዱሳን ሃዋርያት ካብ ባሕቲ ነሓሰ ጀሚሮም ንኽልተ ሱባኤ ኣትዮም ተሰዊርዎም ዝነበረ ናይ ኣዲና ቅድስተ ቅዱሳን ቅድስቲ ድንግል ማርያም ሬሳን ትንሣኤን ዕርገትን ረኺቦም ተባሪኾም በረኸት ክካፈሉ በቂዮም እዮም። ነዚ ድማ ኣብ ተኣምረ ማርያም ኣብ ሰንክሳር ነሓሰ 12 ክንውከሶ ንኽእል ኢና። ስለዚ ሱባኤ ምእታው ዝረቐቐ ንምቕራብ
ዝረአአ ንምጉላሕ ዘኽእል ብቕዓት ካብ እግዚኣብሔር ዝውሃብ መንፈሳዊ ጥበብ ምዃኑ ክርዳ ይግባአና እዩ ማለት እዩ። ስጋያ ሸነፈኝ እምባርክስ ሱባኤ ንምንታይ ንኣቱን ዝብል ሰለስተ ነጥብታት ጠቂስና ርኢና ኣለና። እቲ ቀዳማይ ንእግዚኣብሔር ንምህፃን ንእግዚኣብሔር ንምልማን፣ እቲ ኻልኣይ እውን ናይ ቅዱሳን በረኸት ንምክፋል፣ እቲ ሳልሳይ ድማ ዝተሰወረ ምስጢር እግዚኣብሔር ኣምላክ ንኽገልፀልና ሱባኤ ንኣቱ። ነዘን ነጥብታት ካብ ረኣና ክንደይ ዓይነት ሱባኤ ኣሎ ወይ ድማ ዓይነት ሱባኤ ክንደይ እዩ እንድሕር ኢልና ሰለስተ ዓይነት ሱባኤ ኣሎ። እቲ ቀዳማይ ናይ ወልቂ ሱባኤ እዩ። እቲ ኻልኣይ ድማ ናይ ማሕበር ሱባኤ እዩ። እቲ ሳልሳይ ድማ ናይ ኣዋጅ ሱባኤ እዩ። ናይ ውልቂ ሱባኤ ሓደ ሰብ በይኑ ኣብ ቤቱን ኣብ ካልእ ዝጥዕሙ ቦታ ኮይኑ ዝኾነ ሰብ ከይረኣዮ ብውልቁ በዓቲ ፀሎት ዓፂኡ ብሰቂል ሕልና በይኑን ፈጣሪኡ ጥራይ ክሪኦን ክሰምዖን ብሕቡእ ዝገብሮ ሱባኤ እዩ። ዕፁብ ሱባኤ ዝሓዘ ሰብ ኣቐዲሙ ኩሉ ዘድልዮ ነገር ሒዙ ናብቲ ሱባኤ ድሕሪ ምእታው ሱባኤ ክሳብ ዝውዳእ ምስ ሰብ ኣይራኸብን ምስ ሰብ ክዛረቡን ኣይክእልን እዩ። በዚ ክንፈልጦ ዝግባአና ነገር ሱባኤ ክነዳልውን ከለና ብድሕሪት ገዲፍናዮም እንመፆም ነገራት ጉዳያት ድሕሪት ዝመልሱና ክህልዎም ኣይግባአን እዩ። ከም ናይ ምናልባት ስድራና ዝሓመሙ እንተኮይኖም ደቅና ሰበይትና ሓይሞም እንተኮይኖም ናይ ቤት ፍርዲ ጉዳያት ንድሕር ኣሊና እዚ ናብ ድሕሪት ክጎተና ስለ ዝኽእል ሱባኤና ኣቋሪፅና ክንወፅእ ስለ ንኽእል እዚ ጉዳያት ኩሉ ኣፃፊፍና ነፃ ኣብ ዝኾናሉ ዝተመቻቸወ ግዜ ኣዳሊና ሱባኤ ክንኣቱ ይግባኣና እዩ ማለት እዩ። እቲ ኻልኣይ ናይ ማሕበር ሱባኤ እዩ። ሱባኤ ማሕበር ዝበሃል ካህናት፣ ሰብኡትን ኣንስትን፣ ዓበይትን ንኣሽቱን፣ ምእመናን ኣብ ቤተ ክርስቲያን ኣብ ካልእ ዝጥዕም ቦታ ብሓደ ተኣኪቦም ዝኣትዎ ሱባኤ እዩ። ኣብ ዘመነ ብሉይ ኪዳን ዝነበሩ ሰባት ናብ እግዚኣብሄር ድንኳን ምኩራብ ብምኻድ ወይ ድማ ቤተ መቅደስ ብምኻድ ይፅልዩ ነበሩ። ኣብ ቀዳማይ ሳሙኤል ምዕራፍ 1 ካብ ፍቕዲ 9፣ መዝሙረ ዳዊት 122 ካብ ፍቕዲ 1፣ ሉቃስ ምዕራፍ 18 ካብ ፍቕዲ 10 ክሳብ 11። ኣብ ሓድሽ ኪዳን እውን ተኸተልቲ ሓዋርያት ዝኾኑ መነኮሳትን ካህናትን ምእመናንን ኣብ ገዳማት ኣድባራት ኣብያተ ትምህርቲ ሰንበትን ካልእ ምእንቲ ዕቤት ማሕበርን ካልእ ዝተፈላለየ ጉዳያት ሱባኤ ይኣትው እዮም። እቲ ሳልሳይ ድማ ናይ ኣዋጅ ሱባኤ እዩ። ናይ ኣዋጅ ሱባኤ ኣብ ሃገር ሃንደበታዊ ሓደጋ ዓባርን ዓፀቦን ውግእ ወይ ከዓ ንማሕበር ምእመናን ኣስጋኢ ዝኾነ መቕዘፍቲ ከጋጥም ከሎ እግዚኣብሔር መዓቱ ብምሕረት ቁጥዑ ብትዕግስቲ ንኽመልስ ዝተሓዝ ዓይነት ሱባኤ እዩ። ሰበነ ነዌ ስብከት ዮናስ ሰሚዖ እምልሂቅ እስከ ደቂቅ ካብ ዓበይቲ ክሳብ ንኣሽቱ ንሰለስተ መዓልቲ ካብ ብልዕን መስተን ተኸልኪሎም ብምፃምምን ብምፅላዮም እግዚኣብሔር መዓቱ ብምሕረት ለወጠሎም። ኣብ ፋርስ ብምርኮ ዝነበሩ ኣይሁዳውያን እውን ኣብ ዘመነ ኣርጤክስስ ንጉስ ኣብ ዘለዎ ክቕተሉ ትእዛዝ ተመሓላለፉ ብምንባሩ ካብዚ ጅምላዊ ህልቂት ንምድሓን ብትእዛዝ ንግስቲ ኣስቴር ሱባኤ ኣትዮም እዮም ድሒኖም። ኣብ መፅሓፈ ኣስቴር ምዕራፍ 4 ካብ ፍቕዲ 16 ክሳብ 28 ክነንብቦ ንኽእል ኢና። ሱባኤ ክኣቱ ንዝደሊ ሰብ ቅድመ ምድላዋት ክገብር ክኽእል ኣለዎ። ስለዚ ሱባኤ ክኣቱ ዝደሊ ምእመን ቅድመ ምድላዋት ክገብር ኣለዎ። ብዘይ ዝኾነ ምድላዋት ዝእቶ ሱባኤ ንፈተና ዝተቃልዐ እዩ። ስለዚ ቅድመ ሱባኤ ወይ ድማ ቅድመ ሱባኤ ምእታውካ፣ ግዜ ሱባኤ ወይ እውን ኣብ ሱባኤ ከለኻ፣ ድሕረ ሱባኤ ወይ እውን ድሕረ ሱባኤ ዘሎ ነገራት ምድላው ኣገዳሲ እዩ። እቲ ናይ መጀመርያ ቅድመ ሱባኤ ምድላዋት ንብሎ መጀመርያ ሱባኤ እተኣትበሉ ዘለኻ ምኽንያት ፈሊጥካ ምፍላጥ የድል እዩ። እዚ እንተዘይኮይኑ ግና ዝደለኻዮ ነገር ረኺብካ ኣይረኸብካን ፈሊኻ ክትፈልጥ ኣይትኽእልን ኢኻ ሱባኤኻ ትርጉም ትስእሉ። ቀፂልካ እውን ምኽንያት ሱባኤ ምእታዊኻ ሒዝካ ንኣባ ንስሓኻ ምምኻር የድል እዩ። ምኽንያቱም ብምኽረ ክህነት ምጓዓዝ ክርስትናዊ ግዴታና ስለ ዝኾነ እዩ። ብተወሳኺ እውን
نأبات نفسها بأبنتهم تمكروا هيوتن بزح كحق زخا يخل يوم لازم مخرطات زخا أبجزي سبائي نزقات مكافة تناتات كتسعر له تخليها بزي كازي أبات نفسها أبجزي سبائي خا بسألوت كحق زخا يخل يوم كالون سبائي كتعطو كتحسب كلها نخندي معالتي كتسنح خمزخونك موسان أقداسيو سبائي كم عقمها كإلت كان كساب كن نزم عالتي خزقان نحي إلكا ودن تحزلو سرعاتيو نقاب النت ولا حادة تمكرو زي بلوسف بعد تقعاتسو انت بلا كاب تقمو قداتيو زبزح مغنياتهم أبقزي سبائي فتنات هسلا زبزح فتناتات كا كتبده بزي مخالكا سبائي خاخ تقوارز تخليخا إزخا قبو آيكونن سلازي دمّا كدم سبائي عقمخان تمكروخان عواهيدكا موسان عدلايو اتقال نتبي نسوبائي زي السماع وقت بوتان ممراس عزيو اقداسيو زبازحة قزي عب بيت كريستيان زي التحاز سوبائي عب قزيهات صوميو مخنياتم عمو عالة صوم بزوحات عبوتات بزوحات عديتات سوبائي سلزعاتو قلوتنان لمنانان نسولوتهم كعرق خاليو نسوامين نتحرامين كا ورحات صوم زعابي تقملوه ازي ما لتقنا كورحات صوم وصائي سوبائي ايطونيو نمبالاي كولن سوبائي عبزوخو نقزي زفتس منفساوي قبري بتوساخوون نسوبائي نمر صوم بطاتات نفتانا زي قالعو كخون اللوم جاو جاو تا زلو بوتا بساقيل حلنا كتسلي سلزي كالكا حاسبات كان مئكاب سلازي حقزكا بزتقالكا متن سوبائي اتعاتو اللوم بوتاتات كاب كتمار حق زبالو قداماتن عدباراتن انتخونو تمر استيوم اتقال اي قزي سوبائي ويدما آب سوبائي انكر لنا كنقبرو من فتيمنا كنقبرو من زي قبعنا نقرات اللو اتقدام اي نتبي آب قزي تسألوت عند مندق كمون موقوميا كيتدقفكا بخلت اقاركا ساتيلكا كتكوون قزكا نام مبرا اتميتكا يمان تساقام كنميد دحلتن قلت ملس كيبلكا ايدكا بمزرقا بساق إلا حلنا مثلا يقبايو مزمر داويت معراف حموشته كافقدي سلستة مهنس معراف عصر تحاده كافقدي عربان حاده اتقال اي نتبي عاب قزي سوبائي بقدم تخطل كنت سلدي قلونا مجمرا بسماء وول ومنفس كدوس احادو عملاك اعتب قاتي وكل انتناي بتمرت مسكال بسماء بسماء وول بسماء منفس كدوس قاتيين ملا عصبنتين بتمرت مسكال اما اعتب إلكا بمجمر تقدر عبزت القاس الناس قدرك مسألة عبزت القاس دما إنما عتبك مسألة سرعيو بمقصال أبونا زب سمعت بسلامي كدوس جبريل ملاك مزمور داويد وداسي مريم قالوت أمس جب سلوت تتقالي لهم زلوت سلوتات تصلي كاتسلك أبونا زب سمعت سلامي كدوس جبريل ملاك سلوت أجسنا مريم دنجل ولا يتعملك سلوت هاي مانوت مسألة خا أبونا زب سمعت بسلامي كدوس جبريل ملكان دقيمكا أربعان حادن كلاليسون تبل اتقالي أبقزي سبايخا زدن لنقر حاتياتكا أنا ذكركا بدلكا أنا ذكركا كابلب أمريركا أنا نبعخا أبقر مجزي أبي رامنا كتكومي قباكايو أمو داتاون سبايي زعاتو سب سبايي وكي ودأ ويكا سبايي أقواريسو مزخون سب كرراخب أي قبانيو كرراخبون يبلو مالاتيو اتنای مود داتا دحر سبائی نا انا رئیو دحر سبائی ناب اگزیابیر زغرب کاییو مهسون تا ویدم ما تسالوت زغبرال کا نگر بتع اگستی مصبائی کلو سبائی زاعت واسب رائی رئیو مالتای کونن مغنیتوم اوها با ملس اگزیابیر زغون فطور ملو بملو ایفلتونیو دحر سبائی ان رخوگن نحلنا سلامیو ازدما اتزعابي هياب اكزيابيهيريو امو داتا سوباي اتينا زحاسبنا يو انت زي رخبنا بقيمنا تدالينا بسألوتن بمهزنان كنت اللي يقبعنا يو كدوس اكزيابيهير عملاقنا امرونا انالاقحيو سلازي كلو نقر سوباي اتينا مهرت كل اخلنا ناتو سنناي فقادي خلنا ازي حزنا يزلنا صوم صوم سلام صوم فقري تصور مستر زقلت سلنا سبعي يخون لنا نادينا نيكدست قدسان نيكدست دنجل ماريا من جان سألوتن مسكولاتنا هزب كريستياني يخون سبعات لأجزيابير ولا ولاديتو دنجل ولا مسكال كبور آمين.
ሰላም በልጅሽ ነው ጽድቃለ ከደጅሽ ፍጥረት ይደነቃል በአማላጅነትሽ ሰላሜን ሲያሳጣ ሲያውከኝ መሜ መንፈሳዊ ትርክ ቡኝልኝ ሰላሜ